ሰላም ክቡራት ተኸታተልታይ እምበኣርከስ ሕጂ ድማ እታ ብልፅቲ ፊልሚ ኣብ ኢራን ከተማ ውሽጢ ዝተሰርሐት ኣዝያ ተፈታዊትን ልዑል ተቐባልነት ዝረኸበትን ፊልሚ እየ ሒዘልኩም ቀሪበ ዘለኹም። ነታ ቪድዮ ከም እትፈትዋ ስለ ዝተኣማመን ላይክ ብምግባር ክትጅምርዋ ከምኡ ድማ ንዓኻቶም ምንም ዘይኾነ ንዓና ግን ዓብዪ ሓገዝ ዝኾነ ሳብስክራይብ ብምግባር ድማ ቤተሰብ ክትኾኑ ይዕድመኩም። እምበኣርከስ ናብ ፊልሚ ከሸጋግረኩም ከለኹ እቲ ፊልሚ እንትጅምር ኣብ ኢራን ከተማ ውሽጢ ፍርሃይድ ዝተባህለት ሓደ ጋዜጠኛ መኪና ተበላሻቶ ኣብ መንገዲ ደው ኢሉ የሪአና። ኣብ መንገዲ ድማ ሰባት መፅዮም እስካዕ ዝሕገዝዎ ንሰዓታት ምስ ተፀበየ ሓደ ባስ ይመፅእ። በቲ ባስ ድማ መኪንኡ እንዳኩተተ ኣብ ቀረብኡ ዝርከብ ኮፒዮን ዝበሃል መንደር ይኸይድ። ታሪክና ድማ ኣብቲ መንደር ዛራ ዝተባህለት ሰበይቲ ናይ ሰብ ዓዝሚ ኣብ ከባቢ ኣፍ ደገ ባሕሪ እንትቐብር የሪአና። ናብቲ መንደር እንትምለስ ድማ ፍራይድ ምስቲ ናይ መንደር መካኒክ ሃሽም ዋጋ እንዳተሰማምዐ ትሪኦ። ዛራ ድማ ፍራይድ ድምፂ ዝቐድሐሉ ቴፕ ኣብ ቦርስኡ ከም ዝሓዘ ምስ ረኣየት ጠቢቓ ኣብዚ መንደር ብጣዕሚ ሕቡእ ዝኾነ ምስጢር ከም ዘሎ ትነግሮም። ኣብ ማእኸል ድማ ናይቲ መንደር ሼኽ ዝኾኑ ሼኽ ሓሰንን ከንቲባ ኢብራሂም መፂኦም ካሊእ ነገር ከይተናገረት ኪዲ ካብዚ ኢሎም የባረርዋ። ሓሰንን ኢብራሂምን ፍራይድ ናብ መንደሮም ምምፅኡ ሕጉሳት ከም ዘይኾኑ ካብ ገጾም ይንበብ። ካብኡ ድማ ምሳሕ ንክጋብዝዎ ይወስድዎ። ፍራይድ ድማ ኣይደልን ኢልዎም ንበይኑ ክበልዕ ናብ ካፌ ይኸይድ። ኣብኡ ድማ ዛራ ደጊማ መፅያ ወረቐት ደርቢያትሉ ትኸይድ። ኣብቲ ወረቐት ድማ ናታ ገዛ ኣበይ ከም ዝኾነ ዘርኢ ስእሊ እዩ ነይሩ። ፍራይድ ድማ ሰብ ይከታተሎ ከም ዘየለ ኣረጋጊፁ ናብ ዛራ ገዛ ይኸይድ። ዛራ ድማ ንፍራይድ ሻሂ ኣፍሊሓትሉ ንእትነግሮ ታሪክ ንኽሰምዓ ትልምኖም። ፍራይድ ድማ ነቲ ታሪክ ንምቕዳሕ ናይ ድምፂ መቕድሒ የጅምሮም። እትነግሮ ታሪክ ቅድሚ ሳምንታት ኮይኑ ዝነበረ እንትኸውን ዛራ ሶራ እትበሃል ጓል ሓፍታ ኣላታ። ሶራ ድማ ዝተመርዐወቶ ሰብ ኣሊ ዝበሃል እንትኸውን ኣሊ ንሶራ ኩሉ ግዜ ጥቃዓት ምስ ኣብፅሐላ እዩ። ክልተ ደቂ ተባዕትዮን ክልተ ደቂ ኣንስትዮን ዘለዎም እንትኸውን ብናይ ኣሊ ፀባይ ምክንያት ፍቅሮምን ሓዳሮምን ደስ ዘይብል ነበረ። ኣሊ ንሶራ ፈቲሑ ድማ ምህሪ እትበሃል ጓል 14 ዓመት ንምምርዓው ሓሲቡ እዩ። ሶራ ድማ ብሓሳቡ ከምዘይ ዘይተሰማምዕን ቤተሰቡን ንበይናን ምምሕዳር ከም ዘይትኽእል ትነግሮም። ኣሊ ድማ ሶራ ንትፍትሕ ንክትቅበል ንሓሰን ንከዋግዓ ይነግሮም። ሓሰን ድማ ኣብዚ ማእኸል ኣይኣትውን እንትብሎ ኣሊ ድማ ኣብ ናይ ቀደም ሂወቱ ገበነኛ ከም ዝነበረ ነቲ ናይ መንደር ሰብ ከም ዝነግረሉ እንተፈራርሖም ተሰማሚዑ ንሶራ ከዋግዓ ይኸይድ። ኣብኡ ድማ ንሶራ ኣብ ዘዋግዐለ እዋን ዛራ ተሓቢኣ ኩሉ ነገር ትሰምዕ ነበረት። ሓሰን ድማ ንሶራ ናይ ሰበይቲ ክግድነት እንዳተዋፃኺ ስለ ዘይኮነ ኣሊ ተትፈትሑ ይሕሸኪ ይብላ። ኣሊ እንተፈቲሓቶ ድማ ክልቲአን ኣጓላት ንሳ ክትዕብየን ከም ዝፈቅደላን ክልቲኦም ኣወዳት ድማ ናብ ኣሊ ከም ዝኸዱ ይነግራ። ሶራ ድማ ንደቀይ ንምዕባይ ዝኾነ ኣታዊ ስለ ዘይብለይ ከፅግመኒ እዩ ኢላ ትነግሮ። ሓሰን ድማ ንደቅኺ ዘድልዮ ነገር ከም ዝኽእልን ንሶራ ግዝያዊ ሰበይቲ ክትኾን ከም እትኽእልን ትነግራ። ዛራ ድማ ሓሪቓ ጓል ሓፍታ ልክዕ ነብሳ ሸይጣ ከም እትሓደርስ ስለ ዝቆፀራ ሓሪቓ ካብ ገዛ ውፃ ኢላ ተባረሮም። እሱ ምስ ከደ ድማ ዛራ ንሶራ ስለ እቲ መርዓ ተሓታ። ሶራ ድማ ኣሊ ንሱ ዝደልዮ ነገር ንምርካብ ኢሉ እስካዕ መጥቃዕታ ብለምሳውን ከም ዘብፅሕላ ተሪኣ። ድሕሪ ሰዓታት ድማ ሶራ ምስ ደቃ እንዳበልዑ ነበሩ። ኣሊ ድማ መፂኡ እቲ ፍትሕ ኣይቐበልን ስለ ዝበልኪ ናይዚ መንደር መቐለዲ ጌርክኒ ኢሉ ይናገራ። ነቶም ኣውዳት ደቁ ድማ ንሶም ኣብዚ ብምዃኑ ብዙሕ ነገር ይሓልፎም ከም ዘሎ ይነግሮም። ደቃ ድማ ንኣዲኦም ናይ ዓሊ ፍትሕ ብዘይ መቐበላ ይወቕስዋ። ሶራ ድማ ዓሊ ሕማቕ ሰብኣይ ከም ዝኾነን ዝገበራ ነገር ኩሉ ትነግሮም። ኣብ ማእኸል ድማ ዓብዪ ወዳ ተሲኡ ወዲ ከምዚ ምንጋር ኣይትኽእልን ኢሉ ይናገራ። ዓሊ ድማ ተሓጊሱ ከም ሰበይትኺ እዚ ገዛ ኣፅርዮ ኢሉ ይእዝዛ። ሶራ ድማ ሓሪቓ ኣቕሓ ምስባር ትጅምር። ዓሊ ድማ ሰበርኪ ኣቕሓ ትኸፍልዮ ኢኺ ኢሉ እንትዛረባ ሕርቃና ገዲድዋ ደቂ ኣንስትዮ ደቃ ሒዛ ወፂያ ትኸይድ። ዓሊ ድማ ንሶራ ንኸይትወፅእ ክልተ ግዜ እንተሃርማ ሶራ ግን ጠንኪራ ደቃ ሒዛ ወፂያ ናብ ዛራ ትኸይድ። ዛራ ድማ ነቲ ከንቲባ ኣናጊራ ንክሕግዛ ከም እትገብር ትነግራ። እዚ እንዳዋጉዕ እንዳሃለው ድማ ሃሽሚት ዝበሃል ናይቲ መንደር ሰብኣይ መፂኡ ንዝሓመመት ሰበይቱ ንክትሕከመሉ ይሓታ። ዛራ ድማ ናብ ናይ ሃሽሚት ገዛ ኣብ እትኸደሉ እዋን ዓሊ ምስ ካልአይቲ ሰበይቱ ትሪኦ። ሕርቃና ድማ ተቆፃፂራ ናይ ሃሽሚት ሰበይቱ ንምሕካም ትኸይድ። ኮይኑ ግን ኣብቲ ገዛ እንትበፅሕ ናይ ሃሽሚት ሰበይቱ ሞይታ ነበረት። ለይቲ ሙሉእ ድማ ናይ ሃሽሚት ሰበይቱ ገኒዛ ንቀብሪ ትዳልዋ። ንግሆ ድማ ሶራ ንዞራ ንክትሕገዛ እንትኸይድ ናይ ሃሽሚት ዝነበረት ንብረት ንክወስዳ ዝፍትና ዝነበራ ንኩለን ተባረረ። ዛራ ድማ ገኒዛ እንትውድእ ብሃሰን ተፀዊዓ ትኸይድ። ኣብኡ ድማ ሃሽሚት ሰበይቱ ስለ ዝሞተቶ ዝሕግዞ ሰብ ስለ ዘየለ ድማ ንሶራ ኣናጊራ ንክትሕግዞ ንክትገብር ድማ ይነግራ። ዛራ ድማ ንክትሕግዞ ገንዘብ እንተተኸፊልዋ እንተኾይኑ ጥራሕ እንተኾይኑ እምበር ከም ዘይትሕግዞ ምስ ነገረቶም በዚ ሓሳብ ይሰማምዑ። ዛራ ናብ ገዛ ኣብ እትመለሰሉ ሰዓት ከንቲባ ኢብራሂም ደው ኣቢልዋ እትናገርዮ ነገር እንዳተጠንቀቕ ይብላ። ሶራ ድማ ገንዘብ ንምርካብ ኢላ ምስ ሃሽሚ ምስራሕ ትጅምር። ብእትሰርሖ ነገር ድማ ብሃሽመን ብደቁ እንትድነቕ። ዓሊ ድማ ብሕቡእ ምስ ሃሽሚ እንዳዋግዓት እንዳርኣያ ነበረ።
ሃሽሚ ድማ እትገብረሉ ነገር ሕጉስ ስለ ዝነበረ ጽቡቕ ገንዘብ ይኸፍላ ብዝህባ ገንዘብ ተጠቂማ ድማ ክዳና እንዳሰፈየት ምሻት ተጀመር ካብ እትረኽቦ ትርፊ ድማ ነዛራ ሂባ ካብ ዓሊ ንክትሓብአላ ትህባ ሓደ ምሸት ድማ ዓሊ ናብ ሓሰን ከይዱ ሶራ ትብዕል ከም ዘላ ይነግሮ ኣብቲ መንደር ድማ ዝበዓለገ ሰብ ብእምኒ ወቂዑ ሓዝቐተል ስለ ዝኾነ ሓሰን ድማ ሶራ ከምዚ ዘይትገብርን ንዓሊ ድማ ከምዚ ባዕለገት ፈለማ ርግፀኛ ኩን ይብሎ ዓሊ ድማ ከምዚ ባዕለገት ለይ ምስክሪ ሒዘ ክመጽእ ኢልዎ ይኸይድ ኣብቲ ምሸት ድማ ዓሊ ሶራ ኣብ ልዕሊ ሰብኣ ምብዕላግ ጀሚራ ዝብል ወረ ይፍኑ ንጎ ድማ ዛራ ስለ ሶራ ዝውጋዕ ዘሎ ነገር ካብቲ ናይ መንደር ሰባት ትሰምዕ ሶራ ድማ ኣብቲ ዕረፍቲ ሰዓታ መስደቃ ኣብቲ ዘናግዐሉ እዋን እትፈትዎም ዕምበባታት ሒዛ ናይ ሃሽሚ ገዛ ንምጽባቕ ትጥቀመሉ ሃሽሚ ድማ ናብ ገዛ ምስ ተመለሰ ንሶራ ድራር በይነይ ስለ ዝበልዕ እስካብ ምሸት ምሳይ የጽንሕ ይብላ ሶራ ድማ ንኸጸንሕ ከም ዘይትኽእል ነጊራቶ ትኸይድ ኣብ ዝቐጽል መዓልቲ ድማ ዓሊ ሓሰንን ኢብራሂምን ኣኼባ እንትገብሩ ዛራ ትሪኦም ሓሰንን ኢብራሂምን ዓሊ ትኽክለኛ ምስክርን ተምጽኡ ንሶራ ከም ዝቐጽዕዋ ይነግርዎ ድሕሪ ኣኼባ ድማ ዛራ ንኢብራሂም ረኺባ ተዛርቦ ዓሊ ምስ ሰባት ኮይኑ ንሶራ የጽልማ ከም ዘሎ እንትነግሮ ኢብራሂም ድማ ሶራ ምስ ሃሽሚ ከይደቃስስ ኣይትተርፍን ይብላ ንሳ ድማ ሓሪቓ ናይ ዓሊ ባርያ ኢኻ ኢላ ጸሪፋቶ ትኸይድ ዛራ ድማ ናብ ሶራ ከይዳ ገበነኛ ክገብርዋ ይሓስቡ ከም ዘለው ትነግራ ሶራ ድማ ዛራ ተጨኒቓ ስለ ዝረኣየታ ነዚ ነገር ሸለል ክትብሎ ትነግራ ኣብ ተመሳሳሊ ሰዓት ድማ ሃሽሚ ብሓሰንን በዓልን ተጸዊዑ ስለ ሶራ እንዳሓትትዎ ነበሩ ምስ ሶራ ድማ ርክብ ጀሚርካ ዲኻ ኢሎም ይሓትዎ ሃሽሚ ድማ ሕቶኦም ከይፈተወ ተሪፉ ከይመለሰሎም ገዲፎም ይኸይድ ሓሰንን ዓልን ድማ እስካዕ ገዝኡ ኸይዶም ኣብ ናይ ሶራ ፍርዲ ምስክር ኮይኑ ተዘይቐሪቡ ንወዱ ናብ ቤት ማእሰርቲ ከም ዘእትውሉ የፈራርሕዎ ሃሽሚ ድማ መማረዚ ሲኢኑ ብናቶም ሓሳብ ይሰማማዕ ሶራ ድማ ምስኡ ከም ዝደቀሰትን ከም ሰብኣ ድማ ከም እትሪኦ ንኽሕሹ ይገብርዎም ብዙሕ ከይጸንሐ ድማ ዓሊ ናብ ገዛ ከይዱ ኣብ ቅድሚ ሰበይቱ ይሃርማ ዛራ ድማ መዚያ ተኸላኺላትላን ሓሳዊ ኢኻ ሶራ ከምዚ ኣይትገብርን ኢላ ናብ ገዛ ሒዛታ ተኣቱ ናብኡ ድማ ኢብራሂም መፅኡ ንዝረኸቦ ሓበሬታ ይሓቶ ዓሊ ድማ ምሳሽ ኢድኒ ተታሒዞም እንተስሕቑን እንተዕልልን ርእዮም እየ ይብል ሶራ ድማ ከምዚ ዓይነት ነገር ከም ዘይዕለን ብሻስሚ ዘለዎም ርክብ ድማ ዕርክነት ጥራሕ ከም ዝኾነ ትነግሮም ኣብቲ ሰዓት ድማ ሃሽሚ መፅኡ ናይ ሓሶት ምስክርነት ንኢብራሂም ሂቡ ሶራ ንፍርዲ ንኽትዳለዎ ይነግርዋ ናይቲ መንደር ሰባትን ናይ ሶራ ቧን ሓዊሶም ሶራ ንዝተዋሃቦ ፍርዲ ይቕበሉ ዛራ ድማ ናይ ሶራ ፍርዲ ስለዚ ሰምዐት ንሶራ ሒዛታ ንክተምልጥ ፈቲና እያ ኮይኑ ግና ብዙሕ ከይናሓቑቡ ተረኺቦም ናብ ገዝኦም ይመልስዎም ሶራ ድማ ተስፋ ቆሪፅ ንደቃ ምስ ንባት ትጅምር ዛራ ድማ ንደቃ ከም እትንከባኸበን ኣብ ልዕሊኣ ንዝተፈፀመ ናይ ሓሶት ፍርዲ ድማ ከም እትነግረላ ትነግራ ካብኡ ድማ ናይቲ መንደር ሰባት ንሶራ ጉድጓድ ምኹዓትን ንሶራ መውቃዕቲ ዝኸውን እምኒ ምእካብ ይጅምሩ ናይቲ መንደር ህፃናት ከይተረፉ እስካብ ምሕጋዝ ይበፅሑ ሓሰን ጭሕሙ እንትስተኻኸል ኢብራሂም ድማ ፈጣሪ ትኽክለኛ ፍርዲ ንክህብ ምልክት ንከሪኦ እንትጽሊ የሪአና ናይ ሶራ ንእሽተይ ወዳ ድማ ንክሰናበታ ይመጽእ ዓብይ ወዳ ግን ብናይ ኣቦኡ ድፍኢት ንሶራ ስለ ዝጸልኣ ንእሽተይ ሓው ብደንቢ ከይተሰናበታ ከሎ ሒዝዎ ይኸይድ ሶራ ድማ ልባ ተሰይሩ ምብካይ ትጅምር ዛራ ድማ እንዳረጋግዕታ ፀጉራ ንመወዳእታ ግዜ ትስንትረላ እቲ ሰዓት እንትበጽሕ ድማ ሶራን ዛራን በቲ ናይ መንደር ሰባት እንዳተፀረፉ ካብ ገዛ ይወፁ ዛራ ድማ ብዝተኻእላ መጠን ሶራ ጥፋኣት ከም ዘይብላ እንዳተናገረት ነበረት ናብቲ ፍርዲ መውሃቢ እንትበጽሑ ሓሰንን ኢብራሂም ናይ ሶራ ፍርዲ ብእምኒ ወቂዕኻ ሙማት ምዃኑ እንትናገሩ ናይቲ መንደር ሰባት የጣቕዑ ሶራ ድማ ጻዕዳ ክዳን ንክትክደን ትግበር ተኣሲራ ድማ ናብቲ ጉድጓድ ፍርቂ ነብሳ ክትኣትው ትግበር ዛራ ድማ ኣብ ማእኸል ኣትዋ ኣብ ክንዲ ሶራ ንዓይ ኣትውኒ ኢላ እንትልሙኖም ካብቲ ቦታ ሒዞምዋ ይኸዱ ናይ ፈለማ እምኒ ድማ ዝደርበዮ ኣቦኣ እንትኸውን እቲ እምኒ ድማ ይስሕታ ካብቲ ፍርዲ ክሪኡ ዝተዓደሙ ሰባት ድማ ሓንቲ ዕድመ ዝደፍአት ሰበይቲ እቲ እምኒ ስለ ዝሰሓታ ንሳ ጥፋተኛ ኣይኮነትን ፈጣሪ ምልክት ይህበና ኣሎ እዩ ዝኸውን ኢላ ትናገር ኮይኑ ግና ነታ ሰበይቲ ዝኾነ ሰብ ኣይሰምዓን ዓሊ ድማ ተርእዮ በፂሑ እምኒ ደርቢዩ እንተሃርማ ብኸቢድ ተጎዲኣ ክትደምብ ትጅምር ሓሰን እውን ቀፂሉ ደርቢዩ ምስ ሃረማ ናይቲ መንደር ሰባት ተራ ብተራ እስካዕ በኽሪ ወዳ ይሃርምዋ ሃሽሙ ንክሃርማ ስለ ዝተገበረ ብዝገበሮ ነገር ሓፊሩ ካብቲ ቦታ ይኸይድ ሶራ ድማ ብዙሕ ከይፀንሐት ብዙሕ ደም ፈሲስዋ ትመወት ድሓረ ድማ ዛራ ነቲ ሬሳ ሒዛ ኣብ ጫፍ ባሕሪ ተቐብራ ናይቲ መንደር ሰባት ድማ ዝገበርዎ ነገር ትኽክል ከም ዝኾነን ፈጣሪኦም ድማ ኣመስጊኖም ክስዕስዑ ይጅምሩ ታሪኽና ድማ መሊሳ ናብ ፍራይድ ትወስደና ፍራይድ ናይ ዛራ ሙሉእ ታሪኽ ስለ ዝሰምዐ እቲ ካሴት ድማ ኣብ ጠረጴዛ ይቐምጦ ኣብዚ ሰዓት ድማ ሃሽሚ ወፂኡ መኪንኡ ከም ዝተስተኻኸለሉ ይነግሮ ናብ ሃሽሚ ጋራጅ ኣብ ዝምለሰሉ ሰዓት ድማ ዓሊ ኣብ መኪና ውሽጢ ንሓሰን ንመሃሪ ንምምርዓው ናይ ኣቦ ኣፍቃር ስለ ዘይረኸበ ከም ዘይምርዓዋ እንትነግሮ ሃሽሚ ሰሚዑ ሓሪቑ ጭቕጭቕ ይለዓል ኢብራሂም ድማ ነዚ ጭቕጭቕ ሰሚዑ እንትመጽእ ሃሽሚ ንሓሰንን ዓሊን ብወዱ ኣፈራሪሕሞ ኣብ ልዕሊ ሶራ ክሕሺ ከም ዝገበሩ ይነግሮ እዚ ድሓረ ከም ዘዋግዑሉን ፈለማ ግን ፍራይድ ዝቐደሐሉ ካሴት ሒዝዎ ንኸይድ ክብል ግን ደው ከብል
ይፍትኑ ፍራይድ ድማ ገዲፎም ናብ መኪና ይኣቱ ሓሰን ድማ ብሓለውቱ መሳርሒ ተኸይልሉ ካብ መኪና ይውፅኦም ኣብቲ ቦርሳ ዝነበረ ካሴትን ቴብን ሰባቢሮም ክኸይድ ከም ዝኽእል ይነግርዎም ንሱ ድማ እንዳኸደ እንዳሃለወ ዛራ ኣብ ገዛ ረስዒዎ ዝኸደ ካሴት ትህቦም ካብኡ ድማ ዛራ ናይቲ መደር ሰባት ንኸይክተልዎ ኣብ ማእኸል ደው ትብል ፍራይድ ድማ እምኒ እንዳተዘርበዮ ካብቲ መደር የምልጥ ኣብ ናይ መወዳእታ ምርኢትና ድማ ፍራይድ ብመጽሓፍ መልክዕ የሕትሞ እቲ መጽሓፍ ድማ ብዓለም ሙሉእ ዓብይ ተቐባልነት ከም ዝረኸበን ብዙሕ ሚልዮናት ኮፒ እውን ክሽየጥ ከም ዝኸኣለ ንርዳእ ታሪኽና ድማ ኣብዚ ትውዳ እስካዕ ሕጂ ጸኒሕኩም ዝተኸታተልኩም እንዳመስገንኹ ኣነ ኣብዚ ተፈልየኩም ኣለኹ ኣብ ቀጻሊ ብጽቡቕን ኣምሃራይን ዝበልኽዎ ፊልሚ ሒዘልኩም ክቐርብ እየ ሰናይ ቅነ